ሰላምን ጥዕናን ንዓኻትኩም ይኹን ዝኸበርኩም ተኸታተልትና፣ ከመይ ትህልዉ? ንሎሚ ከምቲ ልሙድ ንዓኹም ይበቂዑ ብምባል ካብ ዝዳህሰስናዮ ኣብዚ ግዜ እዚ ዳርጋ ኣብ መላእ ዓለም እናስፋሕፍሐ ዝመጽእ ዘሎ ጉዳይ ዘይንቡር ስጋዊ ርክብን ሳዕቤናቱን ኢና ሒዝናልኩም መጺና ዘለና። ክሳብ ፍጻሜ ብጽሞና ክትከታተሉኒ ብኽብሪ እናዓደምኩ ናብ ሙሉእ ትሕዝትኡ ከብለኩም። ኣብ ሲኔማ ሰመረ ቀጥዑሙ ዝነቀረ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ኩሉ ግዜ ደቂ ሰባት ድምር ናይቲ ዘዕብዮም ሕብረተሰባት ስእልታት ሒዞም እዮም ዝመጹ። እዚ ድማ ምስ ባህልን ልምድን ስለ ዝተኣሳሰር፣ ዓለም ምስ ትጓዓዞ ዘላ ምዕባለታት ብምስምስ ሰብኣዊ መሰልን ውልቃዊ ናጽነታትን ዝመጽእ ነገራት ካብ ንዕዘብ ውሑድ ኣይኮነን። ስለዚ እምበኣር ኩሉ ሰብ ኣብ ኩሉ መዳያትና ብሓፈሻ፣ ኣብ ጾታዊ ርክብ ድማ ብፍላይ ኣድላዪ ፍልጠት ክህልዎ ይጠቕሞ እምበር ኣይጎድኦን እዩ። ስጋዊ ርክብ ሓደ ካብቲ ብፈጣሪ ዝተዋህበና ባህርያዊ ጣዕሚ ካብ ኮነ፣ ነዚ መግለጺ ኣልቦ ዝኾነ ተሃራፊ ስምዒት ኣዕጋብን እኹል ፍልጠትን ክንድልብ ብግዲ ይግባእ። ከምኡ ስለ ዝኾነን ሓረግ ወለዶ ብኡ መጠን ጥራይ ስለ ዝሰምር፣ ነቲ ናይ ምዕራባዊ ናጽነት ክንስዕቦ ከም ዘይብልና ኣብነት ዘድልዮ መብርሂ ኣይኮነን። ሳዕቤናት ሶዶማዊ ስጋዊ ርክብ። ዘይንቡር ጾታዊ ርክብ ማለት ካብቲ ደቂ ሰባት ብወግዓዊ ኣገባብ ፍልይ ብዝበለ ኣገባብ ከም በዓል መትሎ፣ ኣጻብዕቲ፣ ካልእ ባዕዳውያን ነገራት ከም ቫይብሬተር ንጾታዊ ደስታ ናብ መሃንቱስ ክኣቱ ከሎ እዩ። ዘይንቡር ስጋዊ ርክብ ብዝበዝሐ ባህልን ልምድን ሕብረተሰብ ኣነዋሪ ተግባር እኳ እንተኾነ፣ ገለ ስነ ፍልጠታውያን ሰባት ግን እቲ ፍጻሜ ብውሑስን ብጥንቃቐን እንተተፈጺሙ ዝኾነ ጸገማት ከም ዘይብሉ እዮም ዝዛረቡ። እንተኾነ ግን ካብቲ ልሙድን ዝውቱርን ዝኾነ ስጋዊ ርክብ፣ ግብረ ሰዶም ከምኡውን ኣፋዊ ግብረ ስጋ ብዙሓት ኣሉታዊ ሳዕቤናት እዩ ዘለዎ። ንኣብነት መሃንቱስ ብተፈጥሮ ከም ብልዕቲ ናይ ገዛእ ርእሱ ነዝዒ ወይ ፈሳሲ የብሉን። ከም ሳዕቤኑ ኸኣ ዘይምቹእነት ዘጉድልን ብሰንኪ ፍሕፍሐ ከስዕብ ዝኽእል ናይ ቆርበት ቁስልን ክገትእ ዝኽእል ዓቕሚ ይህልዎን። ስለዚ እምበኣር ክቡራት ተኸታተልቲ፣ ካብቲ ኣሉታዊ ሳዕቤናት ግብረ ሰዶም ምስ ዘለዎ ጉድኣት ዘዳለናዮ ጽሑፍ እዩ ዝስዕብ እዩ። ንመልከፍቲ ባክተርያ ዝያዳ ከም ትቃላዕ ይገብር። ከምቲ ብላዕሊ ዝጠቐስናዮ መሃንቱስ እቶም ተፈጥራዊ ፈሳሲ ወይ ነዝዒ ክፈጥር ዝኽእል ከም ናይ ብልዕቲ ዋህዮ የብሉን። ከም ናይ ኣፍ ምራቕ እውን ኣይተዓደለን። ብተወሳኺ እቶም ጭዋዳታት ናይ ባጡቕ እውን ካብ ናይ ብልዕቲ ዝረቐቑ እዮም። ፈሳሲ ብዘይምህላውን ረቂቕ ጭዋዳ ተደሚሩን ኣብ መሃንቱስን ባጡቕን ብሰንኪ ፍሕፍሐ ምስ ቀዳድ ዝመሳሰል ነገር ይፈጥር። ገለ ካብዞም ቀዳዳት ንኣሽቱ እኳ እንተኾኑ ንቆርበት ሓደጋ ኣብ ምፍጣር ግን ርሒብ ተኽእሎ ኣለዎም። ምኽንያቱ ቀልቀል ብተፈጥሮኡ ባክተርያ ስለ ዝስከም ብባጡቕን መሃንቱስን ክሓልፍ ከሎ ባክተርያ ይማላእ እሞ እቶም ምስ ቀልቀል ዝኣትዉ ባክተርያ ነቲ ቆርበት በቲ ነዃል ኣትዮም የጥቅዕዎ። እዚ ድማ መግሊ ዝሓዘ ሕበጥን ከቢድ ናይ ቆርበት ረኽሲ ምስ ጸረ ነፍሳት የኸትል። ብጾታዊ ርክብ ክመሓላለፉ ዝኽእሉ ሕማማት የዛይድ። ሶዶማዊ ወሲብ ናብ መልከፍቲ ባክተርያ ከም ዝመርሓና ኣቐድም ኣቢልና ጠቒስናዮ ጸኒሕና ኢና። ብጾታዊ ርክብ ዝመሓላለፍ ሕማማት እውን የዛይድ እዩ። ምኽንያቱ ቆርበት ካብ ኣብ ግዜ ወሲብ ብብልዕቲ ንላዕሊ ኣብ ሶዶማዊ ወሲብ ስለ ዝቕደድ፣ ብጾታዊ ርክብ ናይ ክመሓላለፉ ዝኽእሉ ሕማማት ብምጥቃዕ ተኽእሎ ርሑብ እዩ። ከም በዓል ጅግል፣ ወይቦ፣ HIV ኤድስ፣ ክላይሜድያ ማለት ብባክተርያ ዝመሓላለፍ ሕማማት፣ ሄርፕስ ማለት ብቫይረስ ዝመጽእ ሕማም ከስዕበልና ይኽእል። እዞም ሕማማት ንንውሕ ዝበለ እዋን ዝጸንሑ ኮይኖም፣ ከም ኩሎም ብጾታዊ ርክብ ዝመሓላለፉ ሕማማት ድማ ፈውሲ ከም ዘይብሎም እዩ ዝንገር። ብመሰረት ማእከል ምቁጽጻርን ምክልኻልን ሕማማት ዝወጸ ሓበሬታ፣ ሶዶማዊ ወሲብ ምስ ካልእ ዓይነታት ወሲብ ከም በዓል ወሲብ ብብልዕትን ብኣፍን ክወዳደር ከሎ ዝለዓለ ናይ HIV ምምሕልላፍ ተኽእሎ ከም ዘለዎ እዩ ዝንገር። ኣብ እዋን ሶዶማዊ ወሲብ ድማ እቲ ተቐባላይ ካብቲ ወሃባይ 13 ዕጽፊ ብHIV ናይ ምልካፍ ተኽእሎ ኣለዎ። ኣብ 2016 ኣብ ጋዜጣ ብጾታዊ ርክብ ዝመሓላለፍ ሕማማት ከም ዝወጸ፣ ኣብ እዋን ሶዶማዊ ወሲብ ምራቕ ከም መተራኸሲ ምጥቃም ንጅግል የቃልዕ ዝብል እዩ። ኮንዶም ኣብ ምክልኻል ብጾታዊ ርክብ ዝመሓላለፍ ሕማማት 100 ሚእታዊት ውሑስ ኣይኮነን። መጽናዕቲ ከም ዘነጽሮ፣ ዝያዳ ንHIV ዝተቓልዑ ዝበሃሉ ከም በዓል ምስ ብዙሓት ሰባት ወይ ምስ HIV ኤድስ ዘለዎ ሰብ ወሲብ ኣብ ዝፍጽመሉ እዋን ኣቐዲምካ ፕሮፊላክሲስ ዝበሃል ኮንዶም ብምጥቃም እቲ ዝበለጸ ሕክምና ካብ ብጾታዊ ርክብ ዝመሓላለፍ ሕማማት ምዃኑ እዩ ዝንገር። ከቢድ ኦመሬድዮ ከስዕብ ይኽእል። ኦመሬድዮ ዝበሃል ብውሽጥን ብደገን ኣብ ከባቢ ሱር ደም፣ ናይ ባጡቕ ሰሓ፣ መጠናዊ መድመይቲ፣ ኣብ ገለ ግዜ ድማ ቃንዛ ከኸትል ከሎ እዩ። ኦመሬድዮ ሽሕ እኳ ጎዳእን ኣቐንዛውን እንተኾነ፣ ብቐሊሉ ብሕክምና ክግታእ ይኽእል እዩ። ሶዶማዊ ወሲብ ንገለ ሰባት ኦመሪድዮ ነድሪ ብምፍጣር ከሸግሮም ይኽእል እዩ። ስለዚ ሶዶማዊ ወሲብ ቀንዲ ጠንቂ ኦመሪድዮ ከም ዝኾነ እዮም ክኢላታት ሕክምና ዝገልጹ። ብዛዕባ ሶዶማዊ ወሲብ ሓቅነት ዘይብሉ ዘረባ እንተ ደኣ ኣሎ ኮይኑ፣ ዝኾነት ጓል ሶዶማዊ ወሲብ ኣብ ትገብረሉ ግዜ ክትጠንስ ኣይትኽእልን እያ ዝብል ዘረባ እዩ። እዚ ግን ልክዕ ኣይኮነን። ምኽንያቱ ዋላ ደኣ ኩሉ ግዜ ዘጋጥማ ይኹን እምበር፣ ኣብ ግዜ ሶዶማዊ ወሲብ ዘርኢ ወዲ ተባዕታይ ካብ መሃንቱስ ልሒኹ ናብ ብልዕቲ ጓል ኣንስተይቲ ክኣቱ ይኽእል እዩ። ሳሕቲ ዘጋጥም ጸገም ይኹን እምበር፣ ናይ ፌስቱላ ተኽእሎ የዛይድ እዩ። ኣብ ገለ ኣጋጣሚ እቲ ኣብ ደረት ናይ መሃንቱስ ወይ ባጡቕ ዝነበረ ንኣሽቱ ነዃል ክዓቢ ይኽእል እዩ። ዶክተራት ድማ ነዚ ጨዳድ ወይ ዓቢ ነዃል ኢሎም ይጽውዕዎ። ኣብ ገለ ግዜ እዚ ነዃል ልዕሊ ዓቐን ይኸይድ እሞ ካብ መዓንጣ ሓሊፉ ናብ ካልኦት ክፋል ኣካላትና ክስዕርር ይረአ። ነዚ ድማ ዶክተራት ፌስቱላ ኢሎም ይጽውዕዎ። ፌስቱላ ህጹጽ ሕክምናዊ ኩነታት እዩ ክበሃል ይከኣል እዩ። ምኽንያቱ ቀልቀል ካብ መዓንጣ ናብ ካልእ ክፋል ኣካላትና ክሰሉኽ ስለ ዝገብር። ቀልቀል ብተፈጥሮ ብቑጽሪ ብዙሓት ባክቴርያ ስለ ዝሕዝ፣ ፌስቱላ እንተ ደኣ ኣለና፣ ምስቲ ቀልቀል ባክቴርያ ናብ ዝተፈላለዩ ክፋል ኣካላትና ክኣቱ ይኽእል። እዚ ድማ ናብ ሕማምን ሓደጋን የቃልዓና። ሰብ ሞያ ጥዕና ድማ ኩሉ ግዜ መጥባሕቲ ብምግባር ፌስቱላ ክጽግኑ ይረኣዩ። ብተወሳኺ፣ እዚ ሳሕቲ ዘጋጥም ተርእዮ እኳ እንተኾነ፣ ሶዶማዊ ወሲብ ብተፈጥሮኡ ዝተሓላለኸ ወሲብ እዩ። ከም ውጽኢቱ ኸኣ ናብ ዝተፈላለዩ ሕማማትን ኣእምራዊ ጸገማትን እዩ ዘኸትል። ነዊሕ እዋን ዝጸንሕ ጉድኣት ኣለዎ ዶ? ገለ ሰባት ሓደገኛ ተኽእሎ ናይ ሶዶማዊ ወሲብ ንባጡቕ ንነዊሕ ግዜ ስለ ዝመጦ፣ ቀልቀልካ ክትቋጻጸር ከም ዘይትኽእል ይገብር ኢሎም ክኣምኑ ከለዉ፣ ሰብ ሞያ ሕክምና ግን ኣብ ብዙሕ ኣጋጣሚ ምስዚ እምነት ኣይተሰማምዑን። እንተኾነ፣ ኣብ 2016 ኣብ 4170 እኩባት ሰባት መጽናዕቲ ናይ ጾታዊ ባህሪ ተገይሩ ነይሩ እዩ። ኣብቲ መጽናዕቲ ድማ ነቶም መንእሰያት ከምዚ ኢሎም ሓቲቶሞም፣ "ሶዶማዊ ወሲብ ጌርኩም ዶ ትፈልጡ? ቀልቀል ምቁጽጻር ከ ይኣብየኩም ዶ?" ኣብቲ መጽናዕቲ ዝተረኽበ ውጽኢት ከም ዘመልክቶ፣ 37.3 ሚእታዊት ደቂ ኣንስትዮ፣ 4.5 ሚእታዊት ደቂ ተባዕትዮ ሶዶማዊ ወሲብ ከም ዝፈጸሙ ክእመን ከለዉ፣ ሶዶማዊ ወሲብ ካብ ዝገበሩ ደቂ ተባዕትዮ፣ ካብ ተመሳሳሊ ወሲብ ዝገበራ ደቂ ኣንስትዮ ልዑል ቀልቀል ናይ ዘይምቁጽጻር ዓቕሚ ጸኒሕዎም። ብተወሳኺ፣ ካብቶም ሶዶማዊ ወሲብ ዝፈጸሙ ደቂ ተባዕትዮን ደቂ ኣንስትዮን፣ እቶም ንቡር ስጋዊ ርክብ ዝፈጸሙ ልዑል መጠን ቀልቀል ናይ ምቁጽጻር ክእለት ኣርእዮም። ኣብቲ መጽናዕቲ እቶም ክኢላታት ሰብ ሞያ ቀልቀል ዘይምቁጽጻር ሶዶማዊ ወሲብ ምትእስሳር ኣለዎ ዝብል መደምደምታ በጺሖም። እንተኾነ፣ ብዙሓት ክኢላታት እቲ መጽናዕቲ ካልኦት መምዘኒ መለክዒታት ኣየማልእን እዩ ብምባል ክነቕፍዎ እዮም ተራእዮም። ስለዚ ዶክተራት፣ ኣካየድቲ መጽናዕቲ ምርምርን ነቲ ዝተረኽበ ውጽኢት፣ ማለት ቀልቀል ዘይምቁጽጻር፣ እቲ ቀንዲ ናይ ነዊሕ እዋን ሳዕቤን ናይ ሶዶማዊ ወሲብ እዩ ኢሎም ምሉእ ብምሉእ ከጽድቕዎ ኣይከኣሉን። እምበኣርከስ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና፣ ኣብ ቀጻሊ ብኻልእን ሓድሽ ትሕዝቶ ክሳብ ንመጸኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ስታፈኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መኣረምታ፣ ነቐፌታ ኣብ ምሃብ ከይሓመቕኩም፣ ብላይክ፣ ሼር፣ ኮመንት፣ ሳብስክራይብን ደቂ መኣዲ ኩኑና። ንሕና እውን ብወገንና ንዓኹም ንምሕጓስ ወትሩ ቅሩባት ኢና። ሰሰናዩ ንዓኹም።